ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣስታት ፍርቂ ካብ ብዝሒ ህዝቢ ኤርትራ ኣገልግሎት ኤሌክትሪክ ክረክብ ከም ዝኸኣለ ጸብጻብ ኣህጉራዊ ወኪል ጸዓት ኣፍሊጡ። እቲ ትካል ሕቡራት ሃገራት ዝኾነ ትካል ኣብ ዘቕረቦ ጸብጻብ፣ ልዕሊ 3.5 ሚልዮን ብዝሒ ህዝቢ ኣብ ዘለዋ ኤርትራ፣ ሸፈነ ኣገልግሎት ኤሌክትሪክ ኣብ 2016 ኣትሒዙ ዓመታዊ ናይ ልዕሊ 1.2 ሚእታዊት ወሰኽ እናርኣየ፣ ኣብ 2020 ናብ 52 ሚእታዊት ከም ዝበጽሐ ኣስሚሩ ኣሎ። ኣስታት 99 ሚእታዊት ናይቲ ኣብ ኤርትራ ዘሎ ኣገልግሎት ኤሌክትሪክ ብነዳዲ ካብ ዝሰርሓ ጀነሬተራት ዝምንጩ ኮይኑ፣ ኣስታት 1 ሚእታዊት ድማ ካብ ጸሓያዊ ጸዓት ዝርከብን ካልእ ፈተነታት ዘጠቓለለን እዩ። ትሕተ ቅርጺ ተነቢሩሉ ኣገልግሎት ኤሌክትሪክ ክበጽሖ ዝኸኣለ ህዝቢ ኤርትራ ልዕሊ 1.5 ሚልዮን እኳ እንተኾነ፣ ኣብ መብዛሕትኡ ንውሱን ሰዓታት ዝጸንሕን ብተደጋጋሚ ዘቋርጽን ምዃኑ እዩ ዝጥቀስ። ኣብ ኤርትራ ንርእሰ ከተማ ኣስመራ ሓዊስካ ተደጋጋምን ንነዊሕ መዓልታት ዝጸንሕን ምቁራጽ ኤሌክትሪክ ግኑን ተርእዮ ምዃኑ ህዝቢ ብዓውታ ዝዛረበሉ ጉዳይ እዩ። ሶማልን ስዑዲ ዓረብን ኣብ ዞባዊ ወተሃደራዊ ጉዳያት ብምትኳር ከም ዝተመያየጣ ኣገልግሎት ዜና ኣራብ ኒውስ ሓቢሩ። ብሚኒስተር ምክልኻል ሶማል ዓብደልቃድር መሓመድ ኑር ዝምራሕ ላዕለዋይ ልኡኽ መንግስቲ ሶማል ምስ ስዑዳዊ መዘንኡ ወራስ ዓራት ካሊድ ቢን ሳልማን ዝሓለፈ ሰሙን ኣብ ሪያድ ተራኺቦም ኣብ ዝተመያየጡሉ እዋን፣ ኣብ መንጎ ክልቲኤን ሃገራት ክዓዝዝ ብዛዕባ ዝኽእል ወተሃደራዊ ምትሕግጋዝ ኣተኲሮም። ክልቲኦም ሚኒስተራት ብተወሳኺ ኣብ ሶማልን እቲ ዞባን ዘሎ ወተሃደራዊ ኩነታት ገምጊሞም። ኣንጻር ኣልሸባብ ጽዑቕ መጥቃዕትታት ዘካይድ ዘሎ መንግስቲ ሶማል፣ ካብ ጎረባብቲ ሃገራት መሻርኽትን ለገስትን ሓገዝ ኣብ ምሕታት ይርከብ። ኬንያ ዝተፈላለየ ሞያ ዘለዎም ኣስታት 600 ሰራሕተኛታት ናብ ጅቡቲ ክትልእኽ ክልቲኤን ሃገራት ኣብ ስምምዕ ከም ዝበጽሓ ተሓቢሩ። እቲ ስምምዕ ዝተበጽሐ ጎኒ ጎኒ እቲ ኣብ ጅቡቲ ዝተኻየደ ዋዕላ ኢጋድ፣ ፕሬዚደንት ኬንያ ዊልያም ሩቶ ምስ ጅቡታዊ መዘንኡ እስማዒል ዑመር ገለ ብምርኻብ ኣብ ክልተኣዊ ጉዳያት ኣብ ዝኸተምዎ ስምምዓት እዩ። ክልቲኦም መራሕቲ ኣብቲ ብ11 ሰነ ዘካየድዎ ርክብ ሓሙሽተ ነጥብታት ዝሓቖፈ ስምምዓት ከም ዝኸተሙ ዘመልከተ ቤት ጽሕፈት ፕሬዚደንት ኬንያ፣ ዜጋታቶም ብዘይ ቪዛ ካብን ናብን ክንቀሳቐሱ፣ ኬንያ 300 ተምሃሮ ጅቡቲ ክትቅበል፣ ጅቡቲ ን600 ኬንያውያን ናይ ስራሕ ዕድል ክትከፍት ዝብል ይርከቦ። መብዛሕትኦም እቶም ኣብ ጅቡቲ ናብ ስራሕ ዝዋፈሩ ሞያውያን መምሃራን ምዃኖም እዩ ተጠቒሱ። ብዶብ ዘይዋሰና ኬንያን ጅቡትን ዝምድነአን ብዝያዳ ንምትእስሳር ካብን ናብን ቀጥታዊ ናይ መጓዓዝያ ነፈርቲ ንምጅማር ኣብ ዘሎ ተኽእሎታት እውን ኣብቲ ኣጋጣሚ ተዘትዩሉ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።